ብሓቂ እስኻ ነቢ ተኾንካ መጻኢት ኤርትራ እንታይ ትረኣየካ? ሰላም ኣሕዋት፣ ደሓን ዶ? ብዙሓት ሰባት ነዚ ስእሊ ሸር ትብልዎ ኣለኹም። እንታይ ድየ ክብለኩም ደልየ ኣሕዋት፣ ማለት ሰብ ኣብ ሜድያ ስለ ዝስሕቕ፣ ሰብ ኣብ ሜድያ ስለ ዝዘናጋዕ ዝኾነ ሕሉፍ ህይወት የብሉን ማለት ኣይኮነን። እዚ ስእሊ ናይ ሕሉፍ ህይወተይ እዩ፣ ናይ ሕጂ ኣይኮነን። ማለት ከም ሰብ ብዙሕ ሽግራት ሓሊፈ፣ ነብሰይ ክኢለሉ ኣብ ዝብለሉ ዘለኹ እዋን ነቲ ዝሓለፍኩ ሸር ዳበልኩም ንዓይ ክትዝክሩኒ እንከለኹም። ወለላ ጽብቕቲ ጎርዞ ኣሚረይ ናተይ ትፍቶ። ኣስሕቐና በል ገለ ሕክያ ኣምጺኻ እምበር ንሕና እንታይ ኩሉ ግዜ always ሰልማ always happy። እወ ሓንቲ ጓል ከኣ ስሞኒ ኣብዚ ቀረባ ግዜስ ናብ መን ድያ ከይዳ? ናብ ጠንቋላይ። እንታይ ክትገብር ከይዳ? ምጥንቋል ክትላመድ። እዋ ኣንቲ ሰብ ካብ ከምኡ ይሃድም ስስኺ ናብ ከምኡ መጺኺ ኢልዋ። ንዕበለ እተው ኢሉ ናብቲ ምሻለዉ ድህድድሉ ገዛ ናብኡ የእትይዋ። ሽዑ በቃ ሽርም ብርርም ሽርም ብሽር በቃ ኣብሽርካ ባጃማ ትደሊኻ ጋባ ትደሊኻ ዕምባባ ኣብሽርካ ባጃማ ጎሎ ጎሎ ኢሉስ በዚ ናይ ምዕጉርታ ቀስ ኢሉስ ከምዚ ምሻሎ ከምዚ ምሻሎ እዚ ናይ ጎኒ ኪስ ገለ ንእሽተይ ውስድ ኣቢልላ። እወ ናይ ጎኒ ናይ ጎኒ ያ ውስድ ኣቢልላ ሓሊፉ። ሽዑስ ኮሊሉ ኮሊሉስ ኣውፃዮ ናይ ላዕሊ ክዳንካ ኣውፃዮ ኣውፃዮ። ውይ ኣንታ ጓሌ እኮ ጓሌ እኮ ኢላቶ። ፈሊጠካ ኣለኹ ኣውፃዮ ምጥንቋል እንዲኻ ክትመሃር ደሊኻ። እወ ኣውፃዮ ናይ ላዕልኻ ኢሉስ ናይ ላዕሊኣስ ኣውፃእ ኣቢላቶ። ሽዑ ከዓ ኮሊሉ ኮሊሉ መፂስ ኣውፃዮ ስረኻ ኣውፃዮ ገለ ኢልዋ። ዋ ሰንቢዳ እዛ ጓል ኣበይ ድየ መፂ ኢላ። ሽዑ ፀኒሕ ኢሉ ከዓ ኮሊሉ ኮሊሉ መፂስ ነቲ ፓንት ማለት እዩ ኣውፃዮ እዚ ኣውፃዮ ኢልዋ። ንሳ ከዓ ሰንቢዳ ዋ እንታይ ደኣ ጠንቄ እንታይ ደኣ ከምዚ ምሻሎ ከምዚ ከከናውን ኣይደልዩ እንታይ ደኣ ከተከናውነኒ ዲኻ ደሊኻ ተበለቶ ሰይልዋ። ድሮ ምጥንቋል ጀሚርኪ ድሮ ምጥንቋል ጀሚርኪ። ስነ ጥበባዊት ሚካል ኪዳነ ተፈቲሓ። ተፈቲሓ እየ ዝብል ዘለኹ፣ ተፋቲሓ ኣይኮነን። ሰብ ሎምስ እንታይ ኮይኑ መስለኩም? ዝኾነ ምስ ፍሒ ገለ ምትሓዝ ዘሎስ ናብ ፍትሕ ኣጸጊዕ የብሎ። በቃ ፍትሕ እኳ ይበዚሑ፣ ፍትሕ እኳ ይበዚሑ፣ በቃ ፍትሕ በዚሑ። ዝኾነ ሰብ ተፈቲሑ እንተልካስ ዋ ተፋቲሑ ይብለካ። ፍትሓት እንተልካስ ተፈቲሑ ተፋቲሑ፣ በቃ ናብታ ተፋቲሑ ይብላ ማለት እዩ። ብዝኾነ ስነ ጥበባዊት ሚካል እንቋዕ ብሰላም ካብ ቤት ማእሰርቲ ወፀኺ። ንኹሎም ኣብ ቤት ማእሰርቲ ዘለዉ ኣብ ዝተፈላለየ ቦታ ድማ መዋፅኦ ፍጠረሎም እናበልኩ፣ መኣስከ ተኣሲራ ነይራ ድያ ንሕና ደኣ ኣይሰማዕናን ትብሉ ኸኣ ኣይትሰኣኑን ኢኹም። ዋ ንነሽነሽ ቲቪ ሳብስክራይብ ተዘይጌርካ ደኣ እሞ ብዙሕ ነገር እዩ ክሓልፈካ። ተዛሪበናሉ ካባና ከጋጥመን ዝኽእል ተነጽሎ ስለ ዘሎ እዩ ቁሒመን ስቕ ኢለን ዘለዋ እምበር ሃገራዊ ኣገልግሎት ዝኸደት ጓል ኣንስተይቲ ትግርኛ ክብራ ዘይተተንከፈን ዘይተዋረደትን ዘይተዓመጸትን ሽግር ዘየጋጠማን የላን። ኣታ እንታይ ዓይነት ሓንጎል ከልቢ ዝኾነ ፍጥረት እዩ። ይንዓል መኽደን ሽረቦ ኣታ ናይ ቀደም ጫማ። ሰላም ኣሕዋት፣ ደሓን ዶ? ብዙሓት ሰባት ነዚ ስእሊ ሸር ትብልዎ ኣለኹም። እንታይ ድየ ክብለኩም ደልየ ኣሕዋት፣ ማለት ሰብ ኣብ ሜድያ ስለ ዝስሕቕ፣ ሰብ ኣብ ሜድያ ስለ ዝዘናጋዕ ዝኾነ ሕሉፍ ህይወት የብሉን ማለት ኣይኮነን። እዚ ስእሊ ናይ ሕሉፍ ህይወተይ እዩ፣ ናይ ሕጂ ኣይኮነን። ማለት ከም ሰብ ብዙሕ ሽግራት ሓሊፈ፣ ነብሰይ ክኢለሉ ኣብ ዝብለሉ ዘለኹ እዋን ነቲ ዝሓለፍኩ ሸር ዳበልኩም ንዓይ ክትዝክሩኒ እንከለኹም ሞራለይ ክትትንክፉኒ። ባይ። ክቡራት ተዓዘብቲ ከመይ ኣለኹም? ሓንሳብ ሞ እታ ነፀላ ክንገብር ኣንቱም ሰባት እንታይ ኢኹም ኣታ ናይ ቀደም ስእሊ ገለሲ፣ ነሽነሽ ሎምዚ በዓል ነፀላ ኮይኑ ተረዲእኹምኒ ወጣት ምዃን ገዲፍዎ እዩ። ሎምዚ መንእሰይ ኣይኮንኩን። እዚ ቪድዮ ከዓ ናይ ቀደም ዝነበረ ኣብ ዩቱብ ኣለኩም ርእይዎ ኣሕዋት። ገለ ፕራንኪ፣ ገለ መዘንግዒ ካሜራ፣ ገለ ኮሜዲ፣ ገለ ክሊፕ፣ ገለ ዝሰርሑ ዝነበርኩ። ኣሚንኩም ከ ኣብ ዩቱብ ኣቲኹም ርእይዎ እምበር ክቡራት ተዓዘብቲ። ኣታ እዚ ፌመስ ምዃን እንታይ እዩ ሽግሩ? በቃ ንብዛዕባይ ዘዝተዘረበ የግድን ኣነ መልሲ ክህብ ዘለኒ ክቡራት ተዓዘብቲ። ዋ ንዑ ፌመስ ምዃን በቃ ጸልኦ ኣለኹም። እዛ ህቡብነተይ በቃ ኣነ ክሸጣ ደሊ ኣለኹ። ኣነ ክገዝእ ደሊ፣ ፌመስ ምዃን ዝደሊ በቃ ህቡብነት ክገዝእ ዝደሊ ሰብ በቃ ይግዝኣለይ ክቡራት ተዓዘብቲ። በቃ ንዘዘ ዝኾነ መብርሂ ክህብ ተረዲእኹምኒ? ብዝኾነ ክቡራት ተዓዘብቲ ግን እቶም ተጠራጠርኩም ግን እዚ ናይ ቀደም ኮሜዲ ገለ ዝነበረ እዩ። ደሓን ኣብ ዩቱብ ኣለኩም ክትርእይዎም ትኽእሉ ኢኹም። ወላ ንብሕጂ ምስ ካልእ ደቂ ኣንስትዮ ከማን ሸር ተኢሎም ጋዜጠኛ ነሽነሽ ንኣምኖ ኢና። ፈኾስኮስ ዝብል ሰብ ኣይኮነን። ጥዑይ ሰብ፣ ቁርጡው ሰብ እዩ። ገለ በሉ። ንስኻ ነቢ እንተኾንካ መጻኢት ኤርትራ እንታይ ትረኣየካ? መጻኢት ኤርትራ ከምቲ ኣነ ዓይነቲ ኣምላኸ፣ ከምቲ ኣምላኽ ዝሪኣ ከምኡ እየ ዝሪኣ ንኤርትራ። I know ኣብ ቅድሜና ዘሎ እግዚኣብሄር ጽቡቕ ነገር ኣዳልዩ ከም ዘሎ ኣይነው ኣርጊጸ ዝፈልጥ ሰብ እየ። ኤርትራ ተኾነስ 7 ዓመት ሓሊፈ እየ ኢለካ። ጋድ ኣርእኒ እዩ።